سلام زي خبركم تخاتلتنا زتفلالينا وشتنا دغن زتقالله سمناو سبورت حجنا لكم قرينا لنا مكتتالكم بخبر نعدم كساب مزام مدمنا مسنا خصنحو بخبر نعدمكم مسخم صنحناتنا الزي ميكيلم كم مقصلتا نايتي زحلفو حتى حساس زتخايده مرجع محبرات سبورت يرترا هاغراوያን ኮሚቴታት ኦሎምፒክን ፓራ ኦሎምፒክን زحلفه سمون مرجعات አካይደን ኣብቲ ላዕለዎት ሓለፍቲ ኮሚሽን ባህልን ስፖርትን ኤርትራ ሓለፍቲ ክፍሊ ባህልን ስፖርትን ዘባታትን ወከልቲ ሃገራውያን ፌደሬሽናት ዝተሳተፉሉ መደብ ንኽልቲኡ ሃገራዊ ኮሚቴታት ንዝመጽእ ክልተ ዓመታት ዝመርሑ ፈጸምቲ ኣካላት በተሳተፎ ፈጸምቲ ኣባላት ኩለን ሃገራውያን ፌደሬሽናት ስፖርት ኤርትራ ተመሪጾም ኣብ መዛዘምቲ ዝተኻይደ ምርጫታት ኮሚሽነር ባህልን ስፖርትን ኤርትራ ኣምባሳደር ዘመረ ተክለ ኣብ ዘስምዑ ቃል ኣብቲ ጽላል ኩለን ማሕበራት ስፖርት ኤርትራ ዝኾነ ሃገራዊ ኮሚቴ ኦሎምፒክ ኤርትራ ዕቤትን ገስጋስን ንኸመዝግብ ብሓላፍነታዊ መንፈስ ድምጾም ንዝሃቡ ኣባላት ሓፈሻዊ ጉባኤ ብምስጋን ሓደስቲ ተመረፅቲ ኣብ ኩሉ ዘካይድዎ ንጥፈታት ውረት ስራሕ ብምቅዳም ንዝተወጠኑ ናይ ምዕባለ መደባት ንቐድሚት ምስጓም ጻዕርታቶም ከሒሉ ተላብዩ በቲ ዝተኻይደ ምርጫታት ሓደስቲ ኣካይደት መሰረት ሃገራዊ ኮሚቴ ኦሎምፒክ ኤርትራ አቶ ሚካኤል ተክለ ሚካኤል ፕሬዚደንት ኢንጂነር ግርማይ ሃይለ ምክትል ፕሬዚደንት ዶክተር አሚነ ተክላይ ዋና ጸሐፊ አቶ ዮሐንስ አርአያ ፋይናንስ ወይዘሪት ሚልካ ተስፋልደት ምክትታል ስፖርት ደቃንስትዮ ከምኡውን ካፒተን አለም በርህ አቶ ገብረትን ሰዓዳምርን አቶ መንሱር ኑረዲንን አባላት ፈጻሚት አካል ንሃገራዊ ኮሚቴ ፓራ ኦሎምፒክ ኤርትራ ድማ አቶ ሃይሉ አስፋ ፕሬዚደንት አቶ ፍትዊ ዕቅባጽዮን ምክትል ፕሬዚደንት አቶ ገብረ ህይወት ተክለ ዋና ጸሐፊ አቶ ወልደ ሚካኤል ክፍሎም ፋይናንስ ወይዘሮ አስቴር ፍረዝጌ ምክትታል ደቃንስትዮ ሆኖም ከገልግሉ ተመሪጾም ኣብታ ጋጣሚ ቅዋም ሃገራዊ ኮሚቴ ኦሎምፒክ ኤርትራ ኣብ ምንዳፍ ከምውን ኣብ ምዕዋት መደባት ምርጫ ማሕበራት ስፖርት ኤርትራ 2022 እጃም ንዝገበሩ ኣባላት ዝተዳለወሎም ናይ ኣበርክቶ ምስክር ወረቐት ተዓዲሎም ሃገራዊ ጉያ ሞሮር 2023 ዝሓለፈ ቀዳም 14 ጥሪ ኣብ ዓዲ ሓረ ንኡዞባ መንደፈራ ተሰላሲሎም ኣብዚ ካብ ኩለን ዞባታት ሚኒስትር ምክልኻል ዝተዋጽኡ ዓበይቲ ኦሎምፒካውያንን ተካቲ መንእስያትን ኣትሌታት ዝተሳተፈሉ ሃገራዊ ውድድር ጉያ ሞሮር ኣብ ናይ 5 ኪሎ ሜትር ናይ 18 ዓመት ደቂ ኣንስትዮ ውድድር ማርያ ዓሊ ማእከል ኣርያም ሓድሽ ደቡብ ፍረህይወት መኮነን ደቡብ ፍርቱና ማእከል ደቡብ ሚካኤል ገብረ ሚካኤል ማእከል ሳምራዊት ወልዳ ማእከል ኣብ ናይ 6 ኪሎ ሜትር ናይ 18 ዓመት ደቂ ተባዕትዮም ሓየሎም ተክለ ሚካኤል ደቡብ ምሕረት ኣብ ሃይለ ስላሴ ሚኒስትር ምክልኻል ኤቨን ሙሴ ሚኒስትር ምክልኻል ዳዊት ክፍሎም ማእከል ሚሊዮን አብርሃም ማእከል ሳይሞን ተክለ ግርግሽ ማእከል ኣብ ናይ 6 ኪሎ ሜትር ናይ 20 ዓመት ደቂ ኣንስትዮ ሮዛ ሳለ ማእከል ሰሳኒት ሓይላ ማእከል ስኒት ማእከል ሚኒስትር ምክልኻል አስቴሪ ባበ ማእከል ፍረወይኒ ተስፎ ደቡብ መርሃዊት ወልዳይ ደቡብ ኣብ ናይ 8 ኪሎ ሜትር ናይ 20 ዓመት ደቂ ተባዕትዮ ኤፍሬም ተክለ ደቡብ ፊልሞን ዳዊት ደቡብ ፍቃዱ ገብረ መስቀል ደቡብ ብርሃን ነጋሲ ማእከል ሚካኤል ስዩም ደቡብ ማጆር ቴድሮስ ደቡብ ኣብ ናይ 10 ኪሎ ሜትር ናይ ልዕሊ ዕድመ ደቂ ኣንስትዮ ኦሎምፒካዊት ኣትሌት ራሄል ዳንኤል ማእከል ኦሎምፒካዊት ኣትሌት ዶልሲ ተስፉ ሚኒስትር ምክልኻል ናጽነት ኣማኑኤል ሚኒስትር ምክልኻል ርግበ ሃብተ ስላሴ ደቡብ ዘቢብ ወልደ ሚካኤል ማእከል ንጽሃ ንጉሰ ሚኒስትር ምክልኻል ኣብ ናይ 10 ኪሎ ሜትር ናይ ልዕሊ ዕድመ ደቂ ተባዕትዮ ሞጎሽ ሽማይ ደቡብ ሃብቶም ሳሙኤል ዓንሰባ ኦሎምፒካዊ ኣትሌት አብራር ዑስማን ማእከል መርሃው ከሰተ ጋሽ ባርካ አብርሃም ሃብተ ደቡብ ዓወት ሃብተ ደቡብ ካብ ቀዳማይ ክሳብ ሻድሻይ ደረጃታት ብምሓዝ ውድድሮም ዘህዚሞም ደቂ ኣንስትዮን ደቂ ተባዕትዮን ኣትሌታት ብሓባር ኣብ ዝተሳተፉ ናይ 8 ኪሎ ሜትር ውድድር ሕጉስ ዋስ ምቅባል በትሪ ማለት ሚክስድ ሪላይ ዞባታት ማእከል ሚኒስትር ምክልኻል ደቡብን ተዓዊተን ብደረጃ ጋንታ ብድምር ውፅኢት ካብ ትሕቲ ዕድመ ደቂ ኣንስትዮ ደቡብ ብደቂ ተባዕትዮ ማእከል ካብ ጁኒየር ኣትሌታት ብደቂ ኣንስትዮ ማእከል ብደቂ ተባዕትዮ ደቡብ ካብ ሲኒየር ኣትሌታት ብደቂ ኣንስትዮ ደቡብ ብደቂ ተባዕትዮ ሚኒስትር ምክልኻል ክዕወቱን ከለው ብኣጠቃላሊ ናይ ጋንታ ውፅኢት ካብ ደቂ ኣንስትዮ ዞባ ማእከል ካብ ደቂ ተባዕትዮ ዞባ ደቡብ ጎብለል ሃገራዊ ውድድር ጉያ ሞሮር 2023 ኮይኖም ኣብ መዛዘምቲ ሃገራዊ ውድድር ዕውታት ኣትሌታትን ጋንታታትን ከምኡውን እቲ ሃገራዊ ውድድር ዕውት ኮይኑ ንክዛዝም ኣበርክቶ ንዝገበሩ ኣካላትን ዝተዳለወሎም ናይ ሜዳልያ ዋንጫ ገንዘብን ወረቐት ምስክር ሽልማት ካብ ኢድ ዝተፈላለዩ ሓለፍቲ ምምሕዳር ንዞባ መንደፈራን ሃገራዊ ፌደሬሽን ኣትሌቲክስ ኤርትራን ተቐቢሎም
ሻምፒዮን ግጥማት ኩዕሶ እግሪ ካልኣይ ዲቪዥን ዝሓለፈ ቀዳመ ሰንበት ቀፂሉ ነይሩ። ክለባት መረብ ሰቲትን ትራቮሎን ናብ ፍርቂ ፍጻመ ሓሊፈን። ቀዳም ምድብ ለዝኾና ክለባት ናይ መወዳእታ ናይ ምድብ ፀወታና ስላሲለን ኣብቲ መዓልቲ ኣቐዲመን ዝተፃወታ ድማ ገጀረት ጎዳይፍ ነበራ። ኣብ ቀዳማይ 45 ደቂቕ ኣብ ዘካየደው ግጥም ጎዳይፍ ኣብ 11 ደቂቕ ብመንገዲ ዓወት ተኽላይ ገጀረት ድማ ኣብ 34 ደቂቕ ብመንገዲ ዮሴፍ ብርሃኑ ዝረኽበታ ሸቶ ንዕረፍቲ 1-1 ኣምርሐን። ድሕሪ ዕረፍቲ ኣብ ዝቐፀለ ፀወታ ገጀረት ኣብ መበል 46 ደቂቕ ብመሪሕነት ዘትሕዛ ሸቶ ካብ ሲም ኣማንን ረኺባ። ይኹን እምበር ጎዳይፍ ኣብ 51 ደቂቕ ብመንገዲ ዓወት ተኽላይ ሸቶ ምርካባ ምስ ገጀረት 2-2 ተማዕረርያ። ድሕሪ ጎዳይፍ መልሰ መጥቃዕታ ብምሕያል ኣብ 78 ደቂቕ ካብ ዩኤል ቢንያም ሸቶ ከተመዝግብ ብምኻላ ብፀቢብ 3-2 ተዓዊታ። ቀፂሉ ሰዓት 2 ዝተኻየደ ትራቮሎ ምስ ዕዳጋ ሓሙስ ነበረ። ብዘይ ተሰዓርነት ዝገስገሰት ትራቮሎ ዋላ እኳ ዝና ፀወታ እንተንፀባረቐት ንዕረፍቲ ግን ብዘይ ሸቶን ወፅአን። ድሕሪ ዕረፍቲ ኣብ ዝቐፀለ ፀወታ ትራቮሎ ኣብ 65 ደቂቕ ካብ ናኦድ ገብረ ኪዳን ድሕሪ 2 ደቂቕ ድማ 67 ብዘይካ እዚ ድማ 89 ካብ ናትናኤል ክብሮም ኣብ ውድእ ግዜ ድማ 9 ደቂቕ ካብ ዳንኤል ፀጋይ ብዘመዝግብላ ሸቶ 4 ዕዳጋ ሓሙስ ገፊሕ ረቲዓታ ገስጋሳ ድማ ዓቂባ ትጓዓዛላ። ኣብ መወዳእታ ዝተረኸባ መረብ ሰቲትን ገዛባን ዳንኤል እዚ ግጥም ንክልተን ክለባት ወሳኒ ነበረ። ቅድሚ ዕረፍቲ ክልተን ክለባት ሸቶን ምርካብ ብዙሕ ፃዕርታት እኳ እንተካይዳ ብቐሊሉ ግን ክረኽባ ኣይከኣላን። ዕረፍቲ ብዘይ ሸቶ ባዶ ወፅአን። ድሕሪ ዕረፍቲ ኣብ ዝቐፀለ ፀወታ መረብ ሰቲትን ሜዳ ክትቆፃፀሮ ኪላ ካብ መሰረት ናይዚ ድማ ነታ ምክልኻል ሂባ ትፃወት ዝነበረት ገዛባንዳ ኣብ መበል 78 ደቂቕ ካብ ኣሚና ዳቤራታን ብዝረኽበታ ሸቶ 1-0 ተዓዊታትላ። ጋንታታት ለናይ ምድብ ፀወተን ዛዚመን ትራቮሎ ከተሰዓረት 15 ነጥብ ዋህላ ቀዳሚት ኮይና ናብ ፍርቂ ፍጻሜ ክትሓልፍ እንከላ መረብ ሰቲት ድማ ብ12 ነጥቢ ካልአይቲ ኮይና ናብ ዝቕፅል መድረኽ ሰጊራላ። ሰንበት ናይ ምድብ ህ ዝኾና ጋንታታትን ተፃዊተን ፈላሚ ግጥም ኣባሻውል ምስ ፀፅራት ነበረ። ኣባሻውል ኣብ 15-65 ደቂቕ ካብ ዓብደልከሪም ጀማልን ኣሮን የማንን ብዘመዝግባ ሸቶታት 2-0 ክትዕወት እንከላ ሰዓት 2 ኣኽሪያ ኣልተሕሪርን ፀወተን ኣካይደን ሙሉእ ዝተዋህበ 9 ደቂቕ ድማ ካፈትና ሓሊፉ ዝተመዝገበ ሸቶ ኣይነበረን። ኣኽራ ድማ ብሓፈሻ 6 ነጥቢ ምእካብያ ዛዚማቶ ዘላ። ድሕረን ዝተረኸባ 4 ስመራን ደንደን ነበራ። ንዝበዝሕ ሚእታዊ ናይቲ ግጥም ክትቆፃፀሩ ዝኻለት ደንደን ድማ ቅድሚ ድሕሪ ዕረፍቲ ካብ ኬብሮን ተስፋ ጋብር ኤቨን ዘካርያስ ውቅያኖስ ፍሳየ ኬብሮን ያሬድ ፊሊሞን ፀጋያ ቢላ ዘመዝገበተን ሸቶታት ብገፊሕ 5-0 ብምዕዋት 3 ነጥቢ ከሲባ። ብሓፈሻ ኣብ ዝተኻየደ ዘሎ ናይ ካልኣይ ዲቪዥን ግጥማት ኩዕሶ እግሪ ኣኽራ ብ6 ነጥቢ ጥራይ ብምውህላልያ ብኣጉ ካብ ተፀወታት ወፅያ ዘላ። ሓደ ፀወታ ትሪፏ ዝርከብ ጋንታት ማለት ደንደን 11 ነጥቢ 4 ስመራን ኣባሻውል ማይቲ ምናይ ነፍሲ ወከፈን 7 ነጥቢ ኣዋሂለን ይርከባ። ብዘይካ ኣልተሕር 5 ነጥቢ ፀፅራት 4 ነጥቢ ሒዘን ዝርከባ ዘለዋ ድማ ዝመፅእ ናይ መወዳእታ ግጥማትን ክካይደን ደንደን ምሕላፋ ዘረጋገፀት ክትከውን ከላ ኣባሻውል 4 ስመራን ማይቲ ምናይን ካብ 3-1 ንምሕላፍ ኣብ ዝመፅእ ሓያል ብድሆ ይፅበየን ምህላው ህዝባዊ ትርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደ ኣረጋይ ገሊፃ። ንኽልተ ኣዋርሕ ኣብ መንጎ ክላስተራት ተምሃሮ ኣብያተ ትምህርቲ ኣቑርደት ክካየድ ዝቐነየ ዝተፈላለዩ ስፖርታዊ ንጥፈታት ዝሓለፈ ሰሙን 6 ጥሪ ብክብ ዝበለ ድምቀት ተዛዚሙ። እቲ ንኽልቲ ፆታ ኣካቲቱ ክካየድ ዝቐነየ ስፖርታዊ ውድድራት ኩዕሶ እግሪ፣ ኣትሌቲክስ 200 ደቂ ኣንስትዮ ዝርከብዎም 600 ተምሃሮ ከም ዝተሳተፉን ሓለፍቲ ኣብያተ ትምህርቲ ማሕበራት ፖሊስ ምምሕዳር ወለድን ኣብ ዝተረኽብሉ ኣጋጣሚ ድማ ብውዕውዕ መንፈስ እቲ ውድድራት ተዛዚሙ። ኣብ ናይ ጉያ እግሪ ደቂ ኣንስትዮ 100 ሜትሮ ንምሽፋን ኣብ ዝተኻየደ ውድድር ዮሳን ሰመረ ቀዳመይቲ፣ ዮሳን ክብረ ኣብ ካልአይቲ፣ ሩታ ኪዳነ ሳልሰይቲ ደረጃ ብምሓዝ ውድድረን ክፍፅማ ከለዋ ኣብ ተመሳሳሊ ርሕቀት ደቂ ተባዕትዮ ቀዳማይ ናሆም ተስፋ ማርያም ክኸውን ከሎም محمد إدريس إبراهيمن سابر عوتن كالاين سالسين درجة بمحز وردرم زازيمام دكان استيام نير 400 متر أبز تخيل وردر يوحنا قبرو قدامتي يوردانوس جاني كاليتي فينوس أجاي سالسيتي تعوت كوخنا الكيلان دكي تبعتيام نير 400 متر أبز تخيل وردر أبيل جزاي حيولم تشمن تمر إمنتون سلستيم تورا درتي كاب قدامي كسب سالسين درجة بمحز وردرم زازيمام دكان استيشم 100 متر نمشفان أبز كايل وردر قدامتي سمرت برهنا خد كون كلام سولانا تكين سابرين ردأن كلاي سالسين درجة حزن عملي ديكي تبعتي تمثل رحقة مشفان أبز تخيل وردر نهم بوغوس قدامي أمان كفلة كلاي هابتاب عند مرام سالسي ترتاب بمحز وردر فسيمام قويا أقردك أن استشحن 500 متر مشفان أبز تخيل وردر سالوا عمر ستر زرقا برن سمرة سفون سلستين تورا درتي كاب قدامي كساب سالسي درجة بمحز وردر فسيمان بتمثل ديك تبعتي أبز كالونا شحن 500 متر زريت ياقوب قدامي كخون كلهم كلاي أبرهان لأرايا سالسي أبرهام سمرة بمخان وردر فسيمام أب منغو عسرا قانت
ፀወታት ኩዕሶ እግሪ ናይ ደቂ ተባዕትዮን ደቂ ኣንስትዮን ኣብ ዝተኻየደ ውድድር ጋንታ 8 ክፍሊ ናይ ደቂ ተባዕትዮን ጋንታ 6 ክፍሊ ናይ ደቂ ኣንስትዮን ዕውታት ናይቲ ውድድር ክላስተራት ተምሃሮ ኣብያተ ትምህርቲ ዓመት 2022-23 ኮይነን ኣብ መወዳእታ ንዕውታት ዝተዳለወ ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም ዘዋርት ዋንጫ ዓውዲ ስፖርት ባይታ ቴኒስ ዞባ ማእከል ዓመት 2022 ዝሓለፈ ቀዳሚ ሰንበት ብናይ 4ይ ሰሙን ውድድራቱ ቀፂሉ ነይሩ ኣብ ክልል ዕድመ 36 ዘለዉ ደቂ ተባዕትዮ ደቂ ኣንስትዮን ልዕሊ 61 ዓመት ደቂ ተባዕትዮ ዘለዉ ብሉፃት ሰለስተ ተፃወቲ ናይ ጅሮኒ ፀወታ ተመዲብሎም በዚ መሰረት ቀፂሎም ኣብ ዘካየድዎ ውድድር ናይ ክልል ዕድመ 36 ደቂ ተባዕትዮ ኣተኽልቲ ገብሩ ክለብ ቤት ገርግሽ ንበረኸት መለስ ክለብ ቤት ገርግሽ ኣብ ቀዳሚትን ካልእትን ፀወታ 6 ባዶ ስዒርዎም ኣብ ክለብ ደንበ ሰንበል ቀዳም ናይ ምድብ ፀወታ ተኻይዱ ክልል ዕድመ 1935 ደቂ ኣንስትዮ ሳሮን ፍሳሐ ክለብ ቤት ገርግሽ ንዊንታ ፍቕረ ክለብ ደንበ ሰንበል ብፎርፋይት 6 ባዶ ብምስዓርያ ናብ ዝቕፅል መድረክ ሓሊፋ ዘላ ብሰንበት ኣብ ዝተኻየደ ናይ ፍርቂ ፍጻመ ፀወታ ድማ ናኦሚ ደበሳይ ናይ ክለብ ደንበ ሰንበል ንሳሮን ፍሳሐ ክለብ ቤት ገርግሽ ኣብ ቀዳሚት ፀወታ 6-1 ክትስዕራ ከላ ኣብ ካልኣይ ፀወታ ሳሮን ፍሳሐ 7-5 ንስዕረታ ክትድብስ ብምቓላ ናብ ሳልሳይ መፈላለይ ፀወታ ምርሐን ኣብ ትህልኽ ዝተራእየሉ መሳጢ ውድድር ናኦሚ ደበሳይ ናይ ክለብ ደንበ ሰንበል 11-9 ተዓዊታ ተመሳሳሊ ዕድመ ዮሳን ማሐሪ ክለብ ቤት ገርግሽ ንሉልያ ዮሃንስ ክለብ ቤት ገርግሽ ብፎርፌ 6 ባዶ ስዒራት ናኦሚ ደበሳይ ክለብ ደንበ ሰንበል ዮሳን ማሐሪ ክለብ ቤት ገርግሽ ድማ ናብ ናይ ፍርቂ ፍጻመ ፀወታ ሓሊፈን ዝርከባያን ዝመጽእ ዘሎ ቀዳመ ሰንበት ብምኽንያት ፈተናታት ተማሃሮ ይዕሪፎም ዝጸንሑ ተሳተፍቲ ናይ 10 ዓመት ክሳብ 18 ዓመት ዝርከቡ ናይ ፍርቂ ፍጻመ ብዘይካዝ ድማ ኣብ ናይ ፍጻመ ብኣስታፍ 21 ፀወታት ብናይ ዝተፈላለየ ክልል ዕድመ ብክልቲ ፀወታ ክቕጽል ምዃኑ ህዝባዊ ርክባት ፌደሬሽን ባይታ ቴኒስ ዞባ ማእከል ሓቢሮም ክቡራት ተዓዘብትና ንሎሚ ሒዝናልኩም ዘቕረብና ዝተፈላለዩ ሰሙናዊ ስፖርታዊ ፍጻሜታት ኣብዚ ተዛዚምሎ ምስ ካልእ መደባት ኤርቲቪ ንገድፈኩም ብወገነይ ሰላም